Stor bokstav. Arbeite fidelat. När skriver du stor bokstav i svenska? Maast kamaluta arbeite fidelat tab nai shoden kwankwa. Du skriver stor bokstav först i en mening. እቲ ዝኾነ ቃል ሓድሽ ቃል ክትጽሕፍ ከለኻ ሓድሽ ሓሳብ ክትጽሕፍ ከለኻ ሽዑ እታ ቀዳመይቲ ፊደል ዓባይ ፊደል ትጽሕፋ። Jag heter Anna. Jag skrivs med stor bokstav. ሕጂ ኣነ ሽመይ ሃና እዩ እንደዳ ክትብል ደን ኮንካ እታ ቀዳመይቲ ኣነ ትብል ዓባይ ፊደል ትጽሓፍ። Du ska också skriva stor bokstav i namn. እቲ ሽም ናይ ሰባት ከዓኒ ብዓባይ ቃል ትጽሕፎ። Jag heter Anna. Anna skrivs med stor bokstav. ኣነ ሽመይ ሃ ኣና እቲ ኣቐዳመይቲ ፊደል ኣና ኣ ብዓባይ ፊደል ክትጽሕፋ። Du skriver stor bokstav i både förnamn och efternamn. ወይ ከዓ ሽም ናይ ሰብ ሽምካ ወይ ከዓ ሽም ኣቦ ከዓኒ ብዓባይ ይጽሓፍ። Anna Svensson. ሕጂ ኣና ብዓባይ ፊደል ትጽሓፍ። ስቨንሶን ከዓ ሽም ናይ ኣቦ ከዓ ብዓባይ ፊደል ሽምን ሽም ኣቦን። Fatima Hussein. ፋቲማ ሽም ናይ ሰብ ብዓባይ ፊደል ትጅምር ኦክ ሁሴን ብዓባይ ፊደል። Du skriver en stad med stor bokstav. ሽም ናይ ከተማ ከዓኒ ብዓባይ ፊደል ትጽሓፍ። Göteborg. የተቦሪ ጊ ብዓባይ ትጽሕፋ። Stockholm. ስቶክሆልም እታ ኤስ ብዓባይ ትጽሕፍ። Bagdad. ባግዳድ ከዓኒ ናይ ከተማ ሽም ከዓ ብቢ ከዓ ብዓባይ ትጽሕፍ። Du skriver ett land med stor bokstav. ሽም ናይ ዓድታት ከዓኒ ኣስማት ናይ ዓድታት ከዓ ብዓባይ ፊደል ጅመር ክትጽሕፈ ከለኻ። Syrien. ሲሪየን ኤስ ብዓባይ ትጽሓፍ። ስቨርየ ስቫርየ ተቐዳመይቲ ፊደል ኤስ ብዓባይ። ሺና ሺና ተዓብ ቀዳመይቲ ፊደል ከዓ ኩ ከዓ ብዓባይ ትጽሓፍ። ዱ ስክሪቨር ኤን ጋታ ሜ ስቶር ቡክስታቭ። ሽም ናይ መንገዲ ከዓኒ ትክትጽሕፎ ከለኻ ብዓባይ ፊደል ትጅመር። ስቶር ጋታን 32 ስቱርጋታን ኤስ ብዓባይ ትጽሕፋ። ቪንድጋታን 43 ቪንድጋታን ተቐዳመይቲ ፊደል ቬ ብዓባይ ትጽሕፋ። ዱ ስክሪቨር ኤት ኦምሮደ ሜ ስቶር ቡክስታቭ። ወይ ከዓኒ ናይ ሓደ ከባቢ ቦታ ሽም ከዓኒ ብዓባይ ፊደል ትጽሕፋ። በሪኸን በሪኾን ቢ ብዓባይ ትጽሕፋ። ፍረሉንደ ፍሮሉንዳ ኤፍ ተቐዳሜይቲ ብዓባይ ፊደል። ባካፕላን ባካፕሎን ታቢ ብቐዳቐዳሜይቲ ፊደል ብዓባ ዓባይ ፊደል ትኸውን ማለት እዩ። ዱ ስክሪቨር ኤት ፈርታግ ሜ ስቶር ቡክስታቭ። ሽም ናይ ሓንቲ ካምፓኒ ከዓኒ ብዓባይ ፊደል ትጅመር። ቪልስ ቪልስ ታዓባይ ቀዳሜይቲ ፊደል ዓባይ። ቮልቮ ቮልቮ ተቐዳመይቲ ፊደል ብዓባይ። ቬስትራፊክ ቬስትራፊክ ናይ ሽም ናይ ካምፓኒ እሱ ከዓኒ ብዓባይ ቬ።